حياواي قاسا حياواي قاسا الله يمسكن حياواي قاسا أنت اللي الرقم قاسا قالوا مالتي ذكنا خن تلي زي كنا خن وين الله مالتي أملاك حق أنت الله أملاك حاسوت وين الله مالتي لذين حناجن بتي نسوز مهرنان بتي نسوز معدنان أملاك يمسكن أبقى ميقول لنا نعوخ نسمع نتقال حق إذا كنا نجدي أبهر ስለዚህ ካብ ልቦናና ካብ ተመክረና ወጪና መንፈስ ቅዱስ ብዝምህረሉ ቃሉ ብዝዛረበና አምላክ ይመስገን እቲ ቃልና እግዚአብሔር ዝተቆልዐ ምንም ድንግርግር ዝብል አይብሉን ሰብ በገዛ ሐሳቡን በገዛ ተመክሮን ናፍተ ንሱ ዝደለየ ተዘይጠቢው ናይ እግዚአብሔር ቃል አይጥወን ናይ እግዚአብሔር አይንጸጽ ከንዘለዎ ኩሉ ናይ እግዚአብሔር ብዘለው ዝተቆልዐ ናይ እግዚአብሔር አምላክ ይመስገን ጽሪ እና ካብ ጥንቲ ካብ ቀደማት ሒዙ እግዚአብሔር ንሰብክ ነበር ፍታዊ እግዚአብሔር ሕያዋይ ጓሳይ ክብርና አምላክ ይሁን ስለዚህ ሰብ ካብ ዝፈጥረላ ሰዓታት ሒዙ እግዚአብሔር ካብ ሰብ አይተፈለየን ካብ ሰብ አይተ ሰብ ዳአ ተሓባቢሉ ካብ እግዚአብሔር ክዝምብል ጀምቢሩንበር እግዚአብሔር ካብ አና አይተፈለየን ዋላ እኳ ሰብ ካብ እግዚአብሔር መስተፈለየ አበለካ ይዝበለ እግዚአብሔር አናዲ ይተረከበው አምላክ ይመስገን ሰብ ካብ እግዚአብሔር መስራሐቀ ቆጽለ መጽለ ከክደን ፈቲኑ ግን በኡ አይከበረን እግዚአብሔር ግን ንዑ ዘድልዮ ነገር ደበሎ ገሮ ከደና ብለና ቆርበት ሌዘር መክዳን ጀመረ አዳሚ እግዚአብሔር ሕሩድ አዳሊ እዩ ነቲ አዳም ኪዳን ዘአተወሉ እንታይ ዝብል ኪዳን ካብዛ ሰበይቲ ዝውለድ ዘርኢ ንዓና ንምድሓን ቃል ዝተኣተወሉ ነቲ ሰይጣን ከዓ ርእሱ ንምጭፍላዕ እግዚአብሔር ዝተዛረበ እዩ ምክንያቱ ሰብሲ እግዚአብሔርሲ በፍጹም ካብ ሰብ ክፍለ ሓሳብን መደብን የብሉን ከምኡ ስለ ዝኾነ እግዚአብሔር ሕያዋይ እግዚአብሔር ለዋይ እግዚአብሔር ፍቅሪ እንብሎ ከምኡ ድማ እዩ ክብርና አምላክ ይሁን ተዘርበ ቃል ምናልባት ዋላ በካለ ዳአ ይዛረቦን ይትርጉሙን ተድራቢታት ናምበር ካብ ጓልጓል ካብ ጓልጓል ካተወሊዱ ከድሕነካ ይዝብላ ባህል አለው ተባህላ ይኹን ዳ አንበር ልክ ካብታ ሰበይቲ ዝመጽእ ዘርኢ እግዚአብሔር ተዛረበ እዩ እዚ ዘርኢ እዚ ከዓ አምላክ ይመስገን ካብታ ድንግል ተጠኒሱ ንዓና ንምድሓን ኮይኑ እቲ አዳም ዝበሎ ተፈጺሙ ዶ ተፈጺሙ ንምድሓን ኮይኑ ማለት እዩ ስለዚህ ናይ እግዚአብሔር ሓልዮት ካብ ሰብ ተፈልዩ አይፈልጥኒ ካብ ሰብ ተፈልዩ አይፈልጥኒ ክብርና አምላክ ይሁን ስለዚህ በማዕዶ ንሪኦ ዝነበርና እግዚአብሔር ቲ ብሕሽክሽክታ ንሰምዖ ዝነበርና ምስመን ክኸውን መሪጹ ምሳና ምሰብ ክኸውን መሪጹ አማኑኤል ምሳና እንታይ ማለት ዲ ቅድሚ 600 ዓመት ከም ኢሉ ምሽ ድንግል ክትጠነስ ወዶ ከተወልድ ስሙ ጉሩም መካር አቦ ዘላለም መስፍን ሰላም ክስመዩ ስለዚህ አማኑኤል ማለት እግዚአብሔር አምላክ ምሳና ማለት ስለዚህ ከም ትዝበሎ ድማ አፍታንሱ ዝመረጣ ዘሐረያ አትምለተ ጸጋ እግዚአብሔር አምላክ ምሳከ የተባህላ በስራት ተቀበላ እዚ ጸጋዚ ንዓጥር ሕሪቶ ሃይብነ ማርያም ዋላዊን አና መልከተናይ ንዓናዊን ሙሉ አጸጋይ ሙሉ ተጸጋይ ከሚሉ ክብርና አምላክ ጎደሎ አይሃበናን እግዚአብሔር ስለዚህ ንሳዝ መልእክት ጸጋ ንዓና ዊን ምናቱ ተዘርኤን ሁሉ ዝኸውን ዘርኤ ምድሓን ይመጽ ክብርና አምላክ ይሁን ስለዚህ ወዲ ሓራ ከውጣኩም ይዝበጸ ኢልዋ ምሽ ጌታ ኢየሱስ ክርስቶስ ካበዩ ሓራ ከውጣና ኢሎም አብ ወንጌል ዮሐንስ ምዕራፍ 8 ዘለ ተዳሪና ወዲ ሓራ ከውጣኩም ይዝበጸ ወዲ ሓራ እንተ ዘይውጪኩም ውጣት ሓራ ይኮንኩምን ከመገሪ እዚ ሓራ ከውጣና ዝብል ዘሎ ተገዚእና ይንፈልጥኒና ይሕስቡ ደለው እዚኦም እስራኤላውያን በጣዕሚ 420 ዓመት ከይተረፈ ተገዚኦም እዮም ኣብ ግብጽ ማለት እዩ እሱ ዝብሎም ዘሎ ካብቲ ናይ ሓጢአት ሞት መርገምን ሓራ ወዲ ከውጣኩም ይዝመጸ ይዝብሎም ዘሎ ንሶም ከዓ ብንግስነት ይጽበይዎ ኣለው ንጉስ ኮይነሲ ሓራ ከውጽኦም ግን አይለልይዎን አይፈለጥዎን
ክብርና ኣምላኽ ይኹን ነገር ግን ንዓይና ኣኹምን እዚ ዘርኢ እዚ ክብርና ኣምላኽ ይኹን እዚ ዘርኢ እዚ ንዓይና ኣኹምን ሓርነት ዘልበሰና ዘርኢ ኢና ተቐቢልና ኣምላኽ ይመስገን ስለዚህ ሓደ ንጎይታ ኢየሱስ ክርስቶስ ዝተቀበለ ጎይታ መንፈስ ቅዱስ ኣው ዝሓደረ ሰብ ክብርና ኣምላኽ ይኹን ጴጥሮስ ክዛረባ ከሎ ገሊኦም ሰባት እንታይ ይብሉን ኢሉ ሓቲትዎም ጎይታ ኢየሱስ ክርስቶስ ገሊኦም ነቢያት ይብሉካ ገሊኦም ሓደ ኤልያስ ይብሉካ ገሊኦም ሓደ ከም ነቢያት ይብሉካ ሽዑ ንመን ይደሊ ትሕቶ ንዕኦም እዩ ንስኹም ከታይ ትብሉኒ ኢሉዎም ንስኹም እንታይ ትብሉኒ ንስኻ ክርስቶስ ወዲ ትህያው ኣምላኽ ስለዚህ እምበኣር ኢልዎ ሽዑ ጴጥሮስ ደምን ስጋን ኣይገለጸልካን እቲ ናይ ሰማይ ኣቦ ይገልጸልካ ስለዚህ ንስኻ እንታይ ኢልዎ ከውሒ ኢኻ እዛ ቤቲ እዚኣ ኣብዛ ከውሒ እዚኣ ይስርት ኣለኩ ደጊታት ሲኦል ኣይሕይልዋን እዮም ስለዚህ ሓደ ኣማኒ ንጎይታ ኢየሱስ ክርስቶስ ካብ ልቡ ጎይታይን መድሓኒየይን ኣምላኸይ ኢኻ ኢሉ ምስተኣመኖ እቲ ከውሕቲ ኣብኡ ኣትሎ ዶ ኣያተወን ትዘርኢ ኣብኡ ኣትሎ ዶ ኣያተወን ኣትሎ ደጊታት ሲኦል ኣይሕይልዋን ስለዚህ እቲ ንጴጥሮስ ዝተዋህበው ንዓይና ኣኹምን ተዋሂብና እዩ ክብርና ኣምላኽ ይኹን እቲ መስቀል ቀራንዮ ዝወዓለ ብኣፉ ተኣሚኑ ዶ ሓደ ማለት እዩ ብልቡ ተኣሚኑ ዶ ብኣፉ መስኪሩ ዶ ስለዚህ እቲ ብኣፍካ መስኪርካ ብልብካ ኣሚንካ ኢየሱስ ጎይታ ምዃኑ ተደኣ ነገርካ ትክድሕን ኢኻ ዝብሎ ተፈጺሙ ማለት እዩ ሙሉእ መዓልቲ ክጠርፎ ውዕል ነይሮም ክልቲኦም ምስቲ ኣብ የማንን ፀጋምን ተሰቕሉ እግዚኣብሔር ክረድእ ከሎ ግን ሰናይ እዩ ኣብ መጨረሻ እቲ ሓደ ንሕናስ ኢሉ ሽዑ ፈሊጡ ተረዲኡ ንሕናስ ብኣበሳናን ዓመፃናን ኢና እዚ ከን ስለዚህ ጎይታ ኢልዎ ሓደ ኃጢአት ምዃኑ ይእመን ኣሎ ኃጢአተኛ ምዃኑ ይእመን ኣሎ ጎይታ ምዃኑ ከዓ ይእመን ኣሎ ስለዚህ በአፉ ጎይታ ምዃኑ ተኣሚኑ ክመጽእ ከሎ ከዓ መድሓን ከም ዘድልዮ ተኣሚኑ ሎሚ ምሸት ምሳይ ኣለካ ኢልዎ ሽዑ ኣብ ኤደን ገነት እሞ ብዛዕባና ኢና ንዛረብ ዘለና ንሕና ነዚ ጎይታ ክብሪ ጎይታናን ኣምላኽናን መድሓኒናን ይኻይልና ተቀበልናዮ ምሳና ክሓድር ቤተ ክርስቲያን ናቱ ክንከውን ግድን እዩ ማለት እዩ ስለዚህ ንሱ ይመረና ንሱ ይምዕደና ንሱ ይጓስየና ንሱ ይሓልልና ኣበይ ኮይኑ ኣብ ውሽጥና ኮይኑ ስለዚህ ይረትዓና ኣብ ውሽጥና ዘሎት ናይ ውሽጢ ሰብ እቲ ዘርኢ ጽድቂ ዝተቀበልናዮ ክርዳድ ክኸውን ኣይኽእልን እዩ ክርዳድን ስርናይን ኣብዚኣ ትኸልወን ብሓደ ዓብያ ክእላ እዩ እታ ክርዳድ ስርናይ ክትከውን ኣይትኽእልን እያ እታ ስርናይ ከዓ ክርዳድ ክትከውን ኣይትኽእልን እያ ምናልባት ከየጉላዕልዕ ግን ፍረ ከይህብ ከይርአ ነቲ ምግቢ እንዳተሸመወ ንሱ ክዓቢ ክእል እዩ ስለዚህ ንክርስቶስ ዘይትገልጾ ክትከውን ትኽእል ኢኻ ክርስቲያን ኮንካስ ንክርስቶስ ዘይትገልጾ ክትከውን ትኽእል ኢኻ ግን ውልድ ኢኻ ኣምላኽ ይመስገን ግን ውለዳት ኢና ንሕና ስለዚህ እግዚአብሔር ኣምላኽ ሓንቲ መዓልቲ ተፈሊልና ኣይፈልጥን ምሳና ምናልባት ከባቢና ከምሰለና ይኽእል ኸውን ወረ ክህበና ይኽእል ኸውን ግብርታትና ርዩ ግብርኻ ክብለካ ክእል ኸውን ኣብ ውሽጥኻ ሰብ ዘሎ ግን ጓለ ምሕረት ዝሃብኩ ኮኮ ኣነ ኮ ካብ መንዚዐ ዘውጣእኩ ኣብ ውሽጥና ኮይኑ እንታይ ይገብር እዩ ይዛረብ እዩ ኣብ ውሽጥና ኮይኑ እንታይ ይገብር እዩ ይጉሂ እዩ ኣብ ውሽጥና ኮይኑ ይሕጎስ እዩ ስለዚህ ንሕና መንፈስ ቅዱስ ዝተዓደልና ምሳና ክሰፍር ዝፈተወ ሕድገት ኃጢአት ዝረኸብና ቤቱን ኣምላኽ መዋርስቱ ድማ ንክርስቶስ ኢና እና ክብርና ኣምላኽ ይኹን ዝሓለፈ እዋን እሱ ኢና ተማሂርና ሕያዋይ ጓሳ ዝብል ናይ እግዚኣብሔር ጉስነት እግዚኣብሔር ኣምላኽ ይመስገን ስለዚህ ከም ቃሉ ክነብር ድማ ሰብ ሕድሪ ኢና ንሕና ከም ቃሉ ክነብር ሰብ ሕድሪ ኢና ብምውራስ ውልዳት ኢና ንሕና ብምውራስ ውልድ ብዕዮ ግን ናቱ ልኡኻት ባሮት ናይ እግዚኣብሔር ኢና ብዕዮ ምክንያቱ ናይ ገዛ ርእስና የብልናን ናይ ገዛ ርእስና የብልና ካብኡ ተቀቢልና ንሕና ከዓ ንሰብ ንነግር ለኣኺ ግን ኣለና ዶ ኣለና
أورشا كنتا غيرنا مسؤ ولد كنكون عدل هيبنا እግዚአብሔር ስለዚህ እግዚአብሔር ተፈልኒ እግዚአብሔር ረሕሪሕኒ ዝባል ሐሳብ አውሽጥ ልብና ከነግስ ክሰፍር አይግብኡን ስለዚህ ዋላ ኩነታትና አይገድሰናን እግዚአብሔር ይሐልዩ ኩነታት ካክብለካ ከልከውን ግን حالفاتن حنا نحاليو نسو يحاللنا حالفاتن حنا ندليو نسو يدللنا إنا ስለዚህ ና እግዚአብሔር حالوا አንተ ደቂቃ ተፈልይና ይፈልጥኒ እትሕያዋይ ጓሳልና ኢና ዝሐለፈ ዋንተ ማሄርና በጃባግዑ ህይወት ይحلፍ ይሉ ስለዚህ በስመን ይፈልጠን ንሰንካ ድምጹ ታይገብራ የለለዮ ይስዕበኦ ካ ስለዚህ ድምጽ ጎይታ ኢና ደሊና ንስዕበኦ አምላክ ተመስገነ ይሁን ስለዚህ ድምጽ ሐውና ደሊና ኢና ንሕና ንሐውና ንድሃዮ ድምጽ ሐፍትና ደሊና ኢና ንሐፍትና دهايان قبر نساوين دهاينا تقبر حنت بقي نبينا بزي بركة بيع عند بلد كتب اللع كلا دمس حفتا دليا بزلو كي أتبل جلا حفتا كأنا وتخدمه بحد خينن يبلع إحنا كأتي الصبح زدال ولنا مأدي حبيرنا نجزابير أملاك ألكن بلع دمس حفتا يكسمع حفتا كأدمس يكسمع نايت وانا قال እንዳተ ዘረብና ንሓድሕድና መንፈስ ታይገብረና ይመልአና መንፈስ ቅዱስ ይመርሐና ስለዚህ በዛ አምላክ እዚ በዚ ጓሳዚ እምን ጓሳን ሕያዋን ከምዘለና እናተረዳና ንቀድሜት ክንገስገስ ይግባና እና ክብርና አምላክ ይሁን ስለዚህ ንመጓሱ ከውፍረን ንዕያውቱ ናብ ቅልጽሙ ክበን ኣብ ሕቅፉ ከከም ገይሩ እንታይ ገብረን ይጓስየን ኢልና ዝሓለፈ እዋን ኣብ ኢሳያስ 4 ተዛሪብና ነርና መቀጸልታ ናቲና ሕጅዊን ክንመሃር ስም እግዚአብሔር ተመስገነ ይሁን መቀጸልታ ናቲና ክንመሃር ከምት እግዚአብሔር ዝመርሐናን ዝዛረበናን أبتم بيت إساس 4 كاب قطر 14 تذلوه الريو لسبل كاب قطر 10 حدا مالته نمغاسو كم غاسا غفر نعياوتك أب قلصمو كأكب أب حقفو كسكمم نتنزت بواد ما بهدات كمرحنيو يا بهر مسكن إذا قسنتنا እግዚአብሔር አምላክ بفلاي حدا غواسا مس كبتي بوزح ነገር ዛዕቤት ጉስነት ከመይ መዃኑ ይፈልጥ ማለት እዩ ስለዚህ حلفه እዋን ሕያዋይ ጓሳን እቲ ብዛዕባተን አባጊዕ መጓሰ ግድ ዘይገብርን ተማሂርና ነርና ማለት እዩ ርኢና ነርና ማለት እዩ እቲ ሕያዋይ ጓሳ በጃ አባጊዑ ይሐልፍ እዩ ንዓይ ጣዕመና አይብልን እዩ እቲ ዋና ዘይኮነ ግን بجزء حاليوت ناتو إزدلي زدلي خبو سجا حريدو خبلع خيل سبا كركب خيل بعل عصب سلزو خناجن كم توانا أيقونن مالته كم توانا أيقونن سلزي قالنا جرك الزارب وخلون تايب لكم حالفة وان كم يتباهرنا نيرنا حما أقواساسي موقعي كرتي يتباهرنا حما أقواس أبتنري أو بوتا مالته انتي مالتيو سامين كما تاخلوا ابتماي قديحو طري كند زستين ثم زي واناتات سايغبرونه تناباغي يا هرمون يقطقطون سنبرا لتزرغما يستيا ابكندي كلكيلو ابكندي زكانا خنن غويتانا گن صوري ماي نصح ماي كبرنا املاك يكون غويتا يسوع كريستوس زعتوا رأيدو زي تملسة سبيلن كيد صباح ويكتلي إلو زي تملسة يلن أب هواريات أب قويتانان مدحنينان يسوس كريستوس كونه أب تم هواريات زرعنا يو رأيدو ما يتملسون قويتا تفتن تهون كافت يلكو نا قويتا فتاو حارنت من لباسي نا قويتا فتاو كما أزر مفتاحيو نا قويتا فتاو سناي نا قويتا فتاو دحاني أنا إذا حسب لكم حسب قلت أنا فسمتان تسفان ذا اللون برنا يكفوا يكونن يلو نسوي حاليلكم ومن كل حاليلكم
ناب أبدو قويلنا እግዚአብሔር ይመስገን ስለዚህ በአንተ በኦጎይታ ፍቅሪ ፍቅሪ ዘኾነ ድማ አብኡ ቁራ ጸልማት የብሉን ስለዚህ አብ ቀዳማይ ጴጥሮስ ራፍ ክልተ ዘሐለፈ ዝራእናዮ ከም ለፊልያ ከሐልፍ እግዚአብሔር ከሐልፍ ደለለኹ አብ ቀዳማይ ጴጥሮስ عرف كلتا قلت رئيس لنا 4 نحاتيات مويتنا نتصدق انت كنبر نسو بعلون حاتياتنا عبسقو عب انشيت تصرو بقوت ليكم زحاوكم كم التباررا اباقع نيركم يكم مو حجينا نافت غواساكم حلاو نفساتكم تمليسكم اللهم نابي كما باقع تباريرنا نيرنا وانا خمزي بلن فحلنا نيرنا ጎይታ መስረኸበናግን ጎይታ ደሊ መስረኸበናግን ሕጅግና ናብቲ ጓሳኩምን ሐላው ነፍሳትኩምን ተመሊስኩም አለኹም ክብርና አምላክ ይሁን ናበይ ተመሊስኩም አለኹም ይልና ወይ አብጣ መልእክት ያ ተዳሪና ወይ አብ ቀዳማይ ጴጥሮስ 5:4 ከአኔ ታይብለና የተሐለቃ ጓሶት መስተገልጸ ድማ ዘይጽምሉ አክሊል ክብሪ ክትቀበሉ ይኹም የተሐለቃ ጓሶት እግዚአብሔር ይመስገን መስተገልጸ ድማ ዘይጽምሉ አክሊል ክብሪ ታክትገበሩ ይኹም ክትቀበሉ ይኹም ስለዚህ ሐላውለና ዘይታክስን ዘይድቅስን ማለት እዩ ስለዚህ ናይ ዘይ መቀጸልታ ዘይና ከርኢ ጓሳ አለና እሙን ጓሳ ሰብ አይኮነን ዝጓስዮ ንሰብ አይኮነን ዝጓስዮ አብሰብ ሐዲሩ ግን እግዚአብሔር ንሰብ ይጓሲዮን ያለን ሕብሕቦን ማለት ነው ስለዚህ ሶሪ ብዙሕ እዋን እንተ ብፍላጥ እንተ ብዘይ ፍላጥ ከይተረዳእና ነዛረቡ ዘረባታት አለው ክንእከብልና ስለስተአከብና ይኮንና እንተ አከብና ይባሃል ዘረባለው ምሽ እግዚአብሔር ምሕረቱ ዝሕልና ግን ትክክል ኮሚ ኮሙ እንዳበልካ ግን ደሃይ አባጊዕካ ዳይ መግባር ደሃይ ሕብረትካ ዘይ መፍላጥ ወይ ድማ ናትካ ሐሳብ አቅሪብካ ሪጀክት ተዳዕት ብሎ ኮንካ ነተቃል ተነብሮ ለካ ይተነብሮም አንጻር ተቃሊኻ አብጣር ቃሉ የለናን ማለት እዩ ካብ ገዛረ ሰያት ሒዘ ማለት እዩ እቲ ቃሉ ምሳና ክዋሃድ ተዳዕ ኮይኑ ቃሉ ከም ዝብሎ ከም ትንሰብኮ ተግባራዊ ኻ ከም ኮንከውን ይዝግባአና ስለዚህ አብዝ ዘለና እግዚአብሔር አኪብና ወእግዚአብሔር አኪብና ስለዚህ ተዋዋና አይኮነን እሱ ስለዚህ ፈቀደ ምሕረቱ ይብና አድራከምና ተአኪብና ለና ነገር ግን ናይጉስነት ባህሪ ተዳዕ ተረዲእና ደውልና ደሃይ ሓውና ድማ ደውልና ደሃይ ሓፍትና ድማ ከመጸና ንዝደለዊን ቅድመ ኮነት አንቤርካ ደይኮንካ አባያታ ምሕረት እና ስለዚህ ክብርና አምላክ ይሁን እዚ ነገር እዚ አድቂቅና ከነስተውዕሎ ይግባእና እዩ ቃል አምላክ ታይብል ንነብሮኸ እንታይ ስለዚህ ቃል እግዚአብሔር እዩ አባና ብርሃን ኮይኑ ክበርህ ዘለዎ እምበር ናብቲ ንሕና ንደልዮ ናይ እግዚአብሔር ቃል ክንወስዶ አይግባእኒ አይግባእና ናብቲ ንሕና ንደልዮ ክንወስዶ አይግባእና ስለዚህ ጓሳ ማለት መራሒ ማለት እዩ ጓሳ ማለት ቅድሜ ባጊዑ ዝሓልፍ እዩ ጓሳ ማለት በጃ አባጊዑ ዝኸይድ እዩ ጓሳ ማለት ንጥሪቱ ዝከናኸንን ዝሕብሕበንን ማለት እዩ ያቤር ተመስገነ ይኩን ኣብ ውሽጢ መጓሱ ተዳዕ ሓደ ጓሳ ዘየለለ ኮይኑ ጓሳ ክትብሎ ኣይትኽእልን ኢኻ ስለዚህ ሓንቲ ዝቆሰለት በጊዕካ ምስተን ጥዑያት ክትሕውሳ ግቡእ ኣይኮነን ክሳዕ ተሓዊ ቁስላ ካብ እንፍልያ ቢልካ ትከናኸና ሓንቲ በጊዕ እንተዳኣ ሓሚማ ወይ ድማ ንበላ
ዝላገብ ሕማም ቆርበት ድዩ ገለ ነገር ተዳ ኣለዋ ኮይኑ ተዳ ዓቢቓ ንበላ ኣምፂኻ ምስአን ክትሕውሰን ኣይከኣልን እዩ ንዓ እናተኸናኽንካ ትሓፅባ እሞ ምስ ሓወት ከዓ ስለዚ ከሰሊጥ የተገኘ ኑግ አብረህ ተወቀት ዝበሃል ነገር አይግባን ምናልባት አምሓርኛ ዘይትርድ ንኸይትህሉ ምስ ሰሊጥ ዝተረኽበ ንህጉሲ ሓቢርካ ይወቀጥ ዝብል ምስላም ይሻሎ ከምኡ ክኸውን ኣይግባእን እዩ ነቲ ዝሓመመ ክትፍውሶ ነቲ ዝቆሰለ ክትዝንኖ ነቲ ዝሓዘነ ክትፀናንዖ እዚ ትጉስነት ናይ ኣምላኽታ ትገብረለካ ተንፀባርቆ ኣለካ ማለት እዩ ተንፀባርቆ ኣለካ ማለት እዩ እግዚአብሔር አምላክ ተመስገነ ይሁን ስለዚ ቅድመ ተነባጊዕካ እንዳከድካ ዳሃይን ክትገብር ይዝግባእካ ሽዑ ተነባጊዕካ ታይገብራካ ይስዕባካ ማለት እዩ ስለዚ ዋና አርአያ ዝኾነ ጎይታናን መድኃኒናን ኢየሱስ ክርስቶስ አለና ማለት እዩ ክብርና አምላክ ይሁን ስለዚ ስብኢልካ ዝኽየድ አይኮነን አቃልቦ ዘድልየሉ እንታይ ክበልዓ ይግበአን እንታይ ክበልዓካ አይግበአንን መፍላጥ አገዳሲ ማለት እዩ ፈላሊኻ ክትፈልጥ ፈላሊኻ ክትምህር ፈላሊኻ ክትምዕድ ሓሳብ እግዚአብሔር እዩ ተዳእቲ ናይ ጉስነት ነገር አስተማቂርናያ ከዓ ክኸውን ዝግበኦ ከዓ ከምኡ ማለት እዩ ስለዚ እግዚአብሔር ይመስገን እሾክ እንዳኣለካ ተኸይድ እምበር እሾክ እንዳተኸልካ እንዳዘራእካ ኣይክየድን እዩ ዝሰማማዓ ምግቢ ትህባ ጥሪትካ ዘይሰማማዓ ምግቢ ከዓ ተኣሊ ማለት እዩ ስለዚ ዝቀትል ምግቢ ኣሎ ጥዕና ዝህብ ኣሎ ዝሕምም ምግቢ ኣሎ ዘጥዕ ምግቢ ኣሎ ኣብ ሰብ ኣሎ ኣብ እንስሳ ከዓ ኣሎ ማለት ስለዚ በቲ ናይ እንስሳ ኣብነት ኣምፂና ክንዛረብ ከለና እቲ መንፈሳዊ ነገር ከዓ ከምኡ ማለት እዩ ስም እግዚአብሔር አምላክና ዝተመስገነ ይሁን ቃል አምላክ ንጹሩን ዝተኮለዐን ምንም ጌጋ ይብሉን ሰብ ዳአሉ ኣብ ሓሳቡ ምጽኡ ናይ ባዕሉ ቁንቆኛ እንዳተወ ከቢድ ዝገብሮ እምበር ናይ እግዚአብሔር አምላክ ከቢድ እዩ ኣይከብድን ኢሉኮ ቃል እግዚአብሔር ወይ ከቢድ ኣይኮነን ኢልና እዩ ትእዛዛቱ ከቢድ ኣይኮነን ስለዚ ዘኽእሎ መን እዩ ኣባካ ኮይኑ ናይ እግዚአብሔር ጸጋ እዩ ጸጋ አምላክ ተዓዲልና ኢና መቸም ንሓደ ንእሽተይ ንሓደ ዓቢ ኣይኮነን ጸጋ አምላክ በማዕረ ተቀበልና ኢና ከመቀባብላና ግን ንነብር ከመቀባብላና ንነብር ስለዚ ክብርና አምላክ ይሁን አምላክና አይተለወጠን ቀዳማይ አነ ተዳሕራዋይ አነ ኢሉ አብሊ ኪዳን ክዛረብ ከሎ ኢየሱስ ክርስቶስ ምስ መጣ ከንታ ኢሉ አልፎን ኦሜጋን አነ ቀዳማይ ዳሕራይን አነ በጀካ እግዚአብሔር አምላክ አነ ካለ አነ ዝብለ ይልቦን ምናልባት ሰይጣን አነ ስለዝበለ ንሱ ካብቲ ስብርኡ ተደርቢው ጻሒሉ ወዲቅ እዩ ስለዚ አነ ዝፈልጠልካ ذهبكوها مدهانيس بلا عند بلك عند حرز خير كوينو زي حاليا كابت تعبيتي مالتي ስለዚህ مسحوي ጸጋ አምላክ አለው ነተዛሃቦ ጸጋ አነ ተጠቃመ ከከውን ይዘለኒ ንሓብተይ ዘሃባ እግዚአብሔር ጸጋ አለዋ እቲ መስአ ዘሎ ጸጋ ተጠቃመ ከከውን ፈቃድ አምላክ ከረብሕ ካለኒ ተዘየሎ አነ ዘሃብኩ ከይዲ ተራይለ አነ ጥራሕ ደ ጸጋ ተቀበለ አነ ጥራሕ ደ መንፈስ ቅዱስ መልኤ አነ መንፈስ ስለዚህ ካብ ከንዚ ነገር ዘርሕቅና ንሓብትና ኾነ ንሓውና ጽንክ ንብሎ ይግባአና እዩ እግዚአብሔር ተመስገነ ይሁን የተቀዳማይ አነ ዳሕራዋይ አነ ኢሉ ኣብ ኢሳይያስ 48 ክዛረብ ከሎ 48 ቁጥር 12 ዘሎ ማለት እዩ ከምኡ ኣብ ራእይ አልፋን ኦሜጋን አነ ይብል ስለዚህ ንሱ እሙን ጓሳና እዩ ወረና አምላክ ይሁን ምናልባት ከደግመልኩም ድሕር ደለኩም ተተከታተሉ ተደለኩም ኢሳይያስ 48 ካብ ቁጥር 12
13 ዘለው ቀዳማይ ኣነ ዳሕራዋይ ከዓ ኣነ ስለዚህ ሙሴ ክገልጸለኹ ለመን ሊእኽን ተበልኩስ መን ክብል ኢልዎ እቲ ዘለኹ ዘለኹ እግዚአብሔር ኩሉ ጊዜ አቦቴ እዩ ዘለዓለማዊ እግዚአብሔር ስለዚህ ንሱ አፍተናይ ዘለዓለማዊ ምክሩ ካና አናንታ ጌርና እዩ የእቲና እዩ ማለት እዩ እግዚአብሔር ተመስገነ ይሁን ኣብ ኤርምያስ 31 ከምዚ ይብል ጉስነት ናይ እግዚአብሔር ክዛረብ ከሎ ኣብ ኤርምያስ 31 ቁጥሪ 9 ዘሎ ማለት እዩ እግዚአብሔር ሰናይ በሐቂ አሞን ጓታና ዘኾነ ከምዘብል ቃል እግዚአብሔር እና ባኺዮ ከመጽየሞ እና ጸለዩ ከመርሖሜ እና ጸለዩ ከመርሖሜ ንእስራኤል አቦኩ ኾነ ኤፍሬም ድማ በኩር ወደዩ ብዘይ እንቀፈላ ዕሪት መንገዲ ናብ ወሓዝማይ ከወስዶኤ ብዘይ እንቀፈላ ዕሪት መንገዲ ናብ ወሓዝማይ ከወስዶኤ ስለዚህ ቃል እግዚአብሔር ምስ ቃል እግዚአብሔር አምላክ እንዳሰማማዕና መንፈስ ቅዱስ ብዝምህረሉ ኢና ንሓድሕና ንዘራረብን ቃል እግዚአብሔርን ዝምዕደናን ማለት እዩ ስለዚህ ተወሓዝማይ ኮይኑ ዝመፀ መን እዩ ኢየሱስ ክርስቶስ እዩ በለውን ጨደረ ምሽልና ዝጠምዕ እንተሎ ናባይ ምጻእ ብከምኡ ይስተ ካብ ከብዱ ከዓ ወሓዝ ሩባታት ማይ ህይወት ከፍልፍል ኢልዋ ስለዚህ ኢየሱስ ክርስቶስ ዝሓዘ ንሱ ይመራሒና ኢየሱስ ክርስቶስ ዝሓዘ ንሱ ይብርሃና ነዛ አምላክ እዚ አባና ከነግስ ካፈተው ዕድለኛታት ኢና ንሕና ማለት እዩ ስም እግዚአብሔር ብሩክ ይኩን ታሳምራዊት ሰበይቲ መስኡ ከተዘራረብ ከላ ዘረበኦም ከምቲ ኩልና ንፈልጠው ንመሃሮን ዕለታዊ ሓድሽ ነው እግዚአብሔር ቃል ተማሊ በካልእ መንገዲ ከረዳእና ክእልከውን ሎሚ በካልእ መንገዲ ክምህርና ይክእልከውን ነቲ ዝነበረና ወን እናሐደሰ ክምዕደና ይክእልከውን ስለዚህ ካልእ ኩሉ አንቢብካዮ ደጋጊምካዮ ሲልቲ ወቃይ ተጸለየካ ናይ እግዚአብሔር ቃል ግን ህይወት ህይወትና ኢና ንዛረብ ምስኡ ህይወት ስለዝኾነ አይትመንዎን ኢኻ አይትጸልኦን ኢኻ ማለት እዩ ስለዚህ እግዚአብሔር ይዕንታትና ካብ ዝኸፍተው ድሮኳ ሕጂ ኣነ 30 ዓመት ገይረለኹ ምስ ጎይታ ስለዚህ ንመጽሓፍ ቅዱስ ምናልባት ሓደ መዓልቲ ሕልፍ ብል ከውን ከየንበብኩ ወይ ሳልስቲ ክሓልፈኒ ይኽእልኩን ካብኡ ተረፈ ግን ክገድፎ ይክእልኒ ናይ እግዚአብሔር ቃል ምክንያቱ ንስኡ ሓይሊ ዝህበና ንስኡ ብርሃን ዝኾነና ንስኡ ዘጸናንዓና ብዘይብኡ እንታይ ታሪክ ኣለና ንሕና ብዘይ ናይ እግዚአብሔር ቃል ስለዚህ ታሳምራዊት ሰበይቲ ክትዘራረብ ከላ አይሁዳዊን ሳምራዊን ክሳዕ ክንደይ ፍልሊ ከም ዘለዎም ንፈልጥ ኢና ኩላና ንስኻሲ አይሁዳዊ ኢኻ ካባይ ካብ ሳምራዊት ሰበይቲ ሲ ከመይ ጌርካ ማያስትኒ ትብለላ እግዚአብሔር ይመስገን አቀዲሙ ግን ጎይታ ተዛሪቦ ናብ ሰማርያ ከይተኸዱ ኢሉ ከልኪልዎም ነይሩ እዩ ምክንያቱ በከመይ መንገዲ ክኸደም ከም ዘለዎ ንሱ ስለዝፈልጥ እዚ አስቲኒ ዝብለክ ዘሎ እንተ ትፈልጥ እሲ ተመሊስኪ ደኣ መለመንከሞ ኣይምፅማእክን ካኢልዋ ሽዑቲ ዘረባ ዲያሌክት ኩላትና ከምቲ ንፈልጦ ተዘራሪቦም ሓንቲ ደስ ዝብለኒ ዘረባ ግን ተዛሪባ ሽዑ ማለት እዩ እዚ ትብለኒ ዘለካ ንስኻ ሲላቶ ክርስቶስ ተመሲህ ምስ መፀ ንሱ ክነግረና እዩ ሽዑ ኢየሱስ ብኡ ደስ ኢልዎ እምበኣር ተመሲህ ኢልዋ ብሳኺ ዝዛረብ ዘሎ ኣነ ኣይተረዳእን ወሓዝማይ ኣብ ውሽጣ ኣትዩ ከምኡ ንብል ዶ ንሕና ንኸውን ንዑ ዝገበርክዎ ዝነገረኒሲ ኩሉ ክነግረኩም ምናልባት መንፈስ ቅዱስ ደሪኽና ክንዛረብ ንኽእል ኣይንዛረብን ኣይብልን እዩ ክንዛረብ ንኽእል ኢና ግን ንዑ ዝገበርክዎ ኩሉ ዝነገረኒ እቲ መሲሕ መፂሎ ኢላቶም መሲሕ መፂሎ ዓዲ ብምልእታ ሳምራውያን ኣባሪ ዓታ ስለዚህ ሰሚዐሞ መፅኦም ኣይ ብዘረባኽን ኣርጊፅና ዳኣ ሰሚዕና የለና ኢሎም ኣይ ብዘረባኽን ሳግን ወንጌል ኣብፂሓ እንታይ ምስ ረኸበት
كابتي وحازي ماينا يسوس مسرخبت وشتا بقى دفيئوا معناته قال ذا حازي سب كدك سايخلني قال ذا حازي قال ذا صوري وانجيل كسبك لك حتى دي امدما قال እግዚአብሔር አምላክ ዝኸበዶ መጽሙና አለው እስከንታ እምዝብል ዘለው እምዝብልና አነ ክንዴ ማል ቃል አምላክ ዝኸበዶ ወሐቅኻ አደዋንኮም ገጥምኒ ወሐቅኻ ይለው ቃል አምላክ ሲ ሶ ከብለና ይፈለኒ አውሽጥና ኮይኒ ይዛረበና ስለዚህ ኮፍተበልና ይዛረበና እንተ ከድና ይመርሐና በጥ እንተበልና ይዛረበና ና እግዚአብሔር ቃል ስለዚህ ቀሊል ነገር ገርኩም አይተሰድው ና እግዚአብሔር ቃል ማለት ነው بلسك تزارب النشأ حق خايليو أرمياس كتزارب كله بإسرائيل 3 ساعات دلتي بمغنيات دق قال هزبيلو قالات كا خبيد النسي أبعتات أنت يأتيو توقع كبلن الليل توقع قبلن الليل كم تي وين الزملاء خسب عيسي كم صغر كم أخونكم حجي ترى برقت نهاك زي أبهرك على وسط أنا أتي زرت عنا كم يقدر كتدقسي أي تدقسي نخي قال أملاك يقعد الزارب زابير أملاك تنسجن يكون سلزي إذا قال ذي إن قالت ذي إنسي تمرامر وانا اللهم إلى وانقوي تايسس كريستوس هيوتين منفسين مرمريكم قال منم تمتلوا يبلكم بذا عبا يسوسين كأذ الزاربات صحوات كلن سلزي كم يقدرنا نعرف إذا ما يزي رقيبنا نعرف توحى إذا ما يزي أتوانا قوي تايسس كريستوس سلزي عالم يحلو لي والله بزتفل عليه أملكه بلو تأت بلو كرخبلو زكولو عرفت مسيلوم زي كحكوا نجريله إذن تايم سمعت اللوم كروي عيكا اللو إجابة دليم كوا حالفهم زي نبر نجر كخيرو جن إجابتنا يسوسنا أنا إجابتنا يسوع كريستوس إجابتنا እግዚአብሔርዩ كبرنا أملاك يكون ስለዚህ በመخنيات ቃላት ካሲሉ አበዕጣት እንተ አቲ ተጓ ታይ ማለቲ ተጓ ማለቲ አይተሰብረና መስባር ግን ተጓ በለንበር አይተሰብረን ባል መስላም ይሻለው ክምብል በለንበር አይተካዕወን ምንስ ተብሎ ማለቲ ተጓ ኢልካ አይተሰብረን ትጽጉኖ ያካ ማለቲ እግዚአብሔር ተመስገነ ይሁን ስለዚህ ሓደ ፍረዝ ሓዘ ገረብ ረዚኑ ከመይ ይዝብል زتت إذبل نتجرب كأ قا إبلو تفرام سرقة فجن كأنا بوتو إيميلس نجزاهير قال أوشتنا كومي ناي سجانا متشوت دلينا ناي كومفورت زون لميدنا تري كوينا ترى أنا تقال بتخكل تردينا كنزاربون تزيد عمنا يا كتعمون أوشتنا خوينو زدف الله أوشتنا خوينو ززارب الله تزارب بل زبلالنا نزي إدما نبز مرحلو ما يزمرحني له إجابير سي قاسا يزقود لني بليني المش نابلو معشقا يو علني نبز عارف له ما يمرحني هجي ترى زربا يكون ندي ربا ويدما زي سعرت على بقع زبلعو شقا نجرا يكونن اتخاب إجابير زرخبو تخابق كاب أملاك زرقبو من ريحتي تخاب أملاك زرقبو تسبح حيلي تخاب أملاك زسمكو نجاري ስለዚህ ከባናን ለዓሊ ዳ ዝሕሽሉ ነገር አለ እንዴ ብዙ ነገር አለ እንዴ ዳም ግን ሰላም አለውም ይብለው ምን በገንዘብ በለው በወልድ በለው በትሕስቶ በለው ብዙ ነገር ዘለውም አለው ግን ዝዕረፍት ዘለውም እንዴ ሰላም ዘለውም እንዴ ይብለው ምን ስለዚህ ከሙ ክብል ከሎ ዳዊት ተረዱ ነገር ነይሮ እግዚአብሔር ምስ እግዚአብሔር ተደራረቦ ነይሮ ዳዊት ነብይ ነይሮ ንጉስ ነይሮ ዘማሪ ካነይሮ እግዚአብሔር ይመስገን ስለዚህ ካብዘር ዳዊት እግዚአብሔር ከሐሪዮ ከመርጻ ከሎ ምስ ይዘራረቦሉ ነይሮ ብዙ ነገር ነይሮ ስለዚህ ንቀሚሽ ካስ እንታይ ከገብሩ ለሚል ዳዊት እጭ ከውዶ ለሚሉ እንጨታ ከውዶ ለሚሉ ከማቀሉ ወይ ዛባተ ህፃን ክስቀል መካኑ ዳዊት ተነብይ ማለት ነው ንቅዱስ ጋካሲ መብስባስ አይክትርእኒ ካይልዎ ዳዊት ከዛረብ ከለ ማለት ነው من الزارب ونيرو ترى نا እግዚአብሔር መንፈስ ዋላ ካብኦም ከሐድር ዝኽእል ነይሩ እንተዘይኮነ መጽይግና ይዛረቦም መጽ ወሰደኒ በእግሬ መልአኒ በረኸኒ መንፈስ ቅዱስ እናበለ እንዛረቡ አብሌ ኪዳን
ስለዚህ መንፈስ እግዚአብሔር كل ጊዜ መስተዛረበይ كل ጊዜ መስተዛረበይ አብሉይ ኪዳን ኮይኑ ይዛረበው ምን መርሐመን ነሩ አውሽተና ኮይኑ ከአ ይዛረበናን ይመርሐናን አምላክ ይመስገን መሕደር መንፈስ ቅዱስ ከይና ነህና ስለዚህ ተዋሐዝ ሩባ ማይ ምንጪ እሱ ባዕሊ አብረና አምላክ ይኩን مزمور 121 بزعبا حلوا እግዚአብሔር ይዛረብ بزعبا ትጉስነት ነዛረብ ስለዘለና خبرنا አምላክ ይኩን أنتينا بكران العلالله رديتي قبيز متني رديتي قبت سماين مدرن زجبري إجابهيريو زمتني نسون إجرها أي سنة خلنا حلا وخاي تاخسن إنه تن إسرائيل زحلو أي تاخسن أي دكسنيو إجابير حلا وخايو إجابير أبي مانتي إدكا سلال كايو صحيب معلتي ورحم بليتي أي كوا أكانيو إجابير كاب كيزبلة كحلو كان نفسه كان كحلواني إجابير كاب حجي نزل على موسى كان متأو كان كحليو ስለዚህ حلاويخا أي تاخسن أي دكسن نقرخا دما أي سناخلن إجابير مسكن بنحالفو زبلة إجابير كل جزء مساناي ስለዚህ قال إجابير كزارب كله بوحج مستحلف أنا مساخايلو بحاول مستحلف هل تحاوي أي كان ده كان هيك هم وكانيبل جن من يلو أنا مساقال له يلو إجابير أبناءته يكون بزجات أمنا يجاتم إجابير مسانا خمزلو أرجيتنا كنفلت أرجيتنا كنفلت يدلنا أرجيتنا تدي فلتنا كال كفلتك أي كال متى إذا فلتك أي كوس دكاي أي كتنديك أي جزيكا حليف كاي أي كلمة تاجبر كاي كمل أكاي سلذي بأمره بمنفس نقحنا إجابير حلاوي كنا بالكنكل تبعت لنا دفرت لنا بحيلي منفس قدوسن بقالو جابير مسكن سلذي قالوا نابؤنا أربنا قالوا نابؤنا أربنا إذا خيد نابؤنا أربنا إذا خيد كبرنا أملاك يكون كسع مودات أي جابير مساناتي كسع بتصامي مسانا زحلونا زي تاخس زي دكس أبرائي ترى رئينا يومكم يزبل أبرائي يوهانس كان يزبل له نعرف شو عادة ترى رئينا يوم نعرف كاب قطري تحتي لكم ببيتنا مودعتها كم قطر 10 شديشتي إتأمّا أكل زبان زلو جنشل سلزقاس يوم ناب علاتات ماي هيوت كأ سلز مرحوم أملاكون كاب أنتاتهم نبعت زبالك درد اللومي إمو دقيم هاي كتأمين هاي كتأمونيوم صحين هارون دمكتو هاي كرخبة مني ولنا جابير مسكن إتي أما أكل زبان زلو جنشل سلزقاس يوم ناب علاتات ماي هيوت كأ سلز مرحوم بلنا لكن مسكن مجابير كابت أنتي كسعزل العالم يحد قلنا ديك جابير أملا هادي قلنا أي فلتن مثلون ملك عنك أقدربي أي كونوا لني قيدا أي كونوا لني سلزي قواسا خمزلنا بمردع بمستوعال كن ملالس يقبأنا يبرقات حواتي شما قل لي محابر تدي قواتيكا باستر تدي قواتيكا السوق مزلو أرجيت كاكت بلتي كبأنا السوق مزلو قاسنا السوق مزلو أبسم دحر كوين مركزكا وداقيك مالتي تثبتي أبو ترى أجره منم أي سوق مني مالتي من أتقابل مي كتبه كابل مي كدقة نجرجنا مسانا دلو إجزاء بير زي حدك زيت أنتن
ኣብ ትሕቲ ጽላሉ ከነጽልል ሓሳብ እግዚአብሔርን ምኽርን እዩ ስለዚህ ብውኽን ብርትዕ ብውኽን ሕይል ብው ሓሳብ እግዚአብሔር ኣምላክ እንፈልጥ ኣምላክ ይመስገን ልዕሊ ቃሉ ብርሃን የልቦን ልዕሊ ቃሉ ብርሃን የልቦን ልዕሊ ቃሉ ሓይሊ የልቦን ልዕሊ ናይ እግዚአብሔር ቃል ከብርሃልና ዝኽእል የለን እግዚአብሔር ተመስገነ ይሁን ቃላት ካሲ ሓለፋ መምህራነይ ለባም ገበረነ ኢሉ ስለዚህ ተዳን ቢብካዮ ይምዕደካ ይባሉ ተዳን ደሊካዮ ይርከበልካ ይባሉ ስለዚህ ከምቲ ዘለና ቆልዕት ኮይና ኣይሐድገናኒ እግዚአብሔር ንሕና ጥራሕ ኣበብ ጽባሕታይ ንግብሮ ንቅረቦ በቃል አምላክ በጸሎት በመትጋህ ዳሃይ ህዋት በመግባር ሽዑ ባዕሉ ከመጽይት መንፈስ ቅዱስ በዓል በዘዘከረሉ የተመራሒት ፓስተር ዲት ይሽማግለዲው ዳሃይ ከገበሩ ንስኻውን ስሊው መንግስት አምላክ በመትሕለላው አይኮነትን ንሓድሕድና በመትሕለላይን ንሓድሕድና ከም ተቃል እግዚአብሔር አምላክ ዝብለና በመኳንን ብርሃንና በመብራህን ይዝበርህ እግዚአብሔር ተመስገነ ይሁን ብርሃን ተዓድልና ኢና መባረህትና ከበርህ ኩል ጊዜ ቃሉ ኣብ ውስጥና ከነድድ ንኻልኦ ድማ ንዝጸምኡ ንዝሓመሙ ንዝዓረቁ ከምቲ ፍቃድ እግዚአብሔር አምላክ ዝብለና ክንከውን ናይ እግዚአብሔር እዩ ስለዚህ ንሓደ ዝሰርሕዎ ንብረት መምርሕ ኣለዎ እናትና መምርሕ ከዓ ናይ እግዚአብሔር ቃል እዩ ስለዚህ ናይ እግዚአብሔር ቃል አምላክ ኩል ጊዜ ዝበልዕ ሰብ ተስፋ ቆሪጡ አይቆርጥኒ ወዲቁ አይተርፍኒ ደኺሙ አይተርፍኒ እንዳበርተዐ እንዳሐየለ ይዝኸይድ እንዳወፀ ይዝኸይድ ስለዚህ መፍላጥን ምርዳእን ፋላለይ በማዕዶ ክትፈልጦ ትኽእል ኢኻ ኣብ ውሽጢ ኣቲኻ ምስተረዳእኻ ግን ሓይል እናረኸብካ ኢኻ ትኸይድ ሓይል እናረኸብካ ዕንቆት ቃሉ እንዳፈለጥካ ትኸይድ ምሳና ዘለዎ ሕብረት እንዳተረዳእና ኢና ንኸይድና አምላክ ይመስገን ስለዚህ ኩሉ ጊዜ ክንደለን ኩሉ ጊዜ ክንጸምኦን እግዚአብሔር ይመዕደናን ይዛረበናን ነቲ ዝመዕደን እግዚአብሔር አምላክ ይባረክ ይል ስለዚህ ክብርና አምላክ ይሁን ስለዚህ ኩሉ መንገድና በቃል እግዚአብሔር ተዳእ ኮይኑ ኩሉ መንገድና ንሱ ብዝብሎ መንፈስ ቅዱስ ብንምራሓሉ ተዳእ ኮይኑ ከምዚልና አይነ ተረፍኒና አምላክ ይመስገን ሓይል ረኸብና ንኻልኦት ንብዛሓት ንምድሓን ንብዛሓት ንምትንሳእ ከተንሱኡኒ ይኮንኩን ዝጽበይ ኣነ ንብዛሓት ንምትንሳእ ሕዋተይ ክኸውን ሃብተይ ካእኹሙ ንብዛሓት ንምትንሳእ ክትኮኒ ሓሳብ እግዚአብሔር እዚ እግዚአብሔር ተመስገነ ይሁን ኣብ መዝሙር ዳዊት 119 ቁጥር 11 ዘሎ ካብ ቁጥር 9 ተዳሪናዮ ሓደ መንእሰይ ኢሉ ንመንገዱ ብምንታይ ይንጻኢሉ ከም ቃልካ ነፍሱ በመጠንቃቅ ከም ቃል እግዚአብሔር እዩ ነፍሱ ከንጻሃ ዝኽእል ስለዚህ ከም ሓሳብካ ከም ልቦናካ ተዳእ ኮይኑ ተሰሓሒትካ ኣለካ ማለት እዩ ልቦናትና ምንም አይፍትሐናኒ ናይ እግዚአብሔር ግን ሓለፋ ኩሉ ናይ እግዚአብሔር ቃል ግን ሓለፋ ኩሉ ንዓኻ ከይብድል ድማ ኢሉ ቁጥር 11 ዘሎ ንዓኻ ከይብድል ንቃልካ ኣብ ልበይ ሓቆርኩዎ እጂ ኣጽዋራት ዓጢቕካ ኣለካ ማለት እዩ ናይ እግዚአብሔር ቃል ተዳእ ተመጊብካ ማንም ትጽበዮ ነገር የልቦን ማለት እዩ ስለዚህ ካብቲ ዘለካ ኣጽዋር ኣውፂኻ ኢኻ ትንቀሳቀስ ሓይልካ ንሱ እዩ ምክንያቱ ልዕሊ እቲ ቃል ተውፅኦ ሓይሊ የልቦን ዓለም ብምልእታ ተፀይራ ዘላ እኮ ብናይ እግዚአብሔር ቃል እዩ ስለዚህ ኣባና ድማ ክንነቅል ክንተክል እግዚአብሔር ጸጉኡ ሂብና ኣሎ ቃሉ ሂብና ኣሎ ስለዚህ ከም ሰበ ስልጣን ኮይና ክንመላለስ ሓሳብን ፍቃድን እግዚአብሔር እዩ ማዕልያ ዝብል ስልጣን እኮ ሂብና ሒዝዎ እኮ ይደየበን ጎይታ ኢየሱስ ክርስቶስ ንላዕሊ ነታ ማሕበርሲ እንታይ ብጎደሎ ወፊዋ ወላ በሙሉ ነታ ማሕበር ወፊዋ ከይዱ እዚ ዝወፈየ ነዛ ማሕበሩ እዚ ብማዕረ እንኹላትና ሂብና ስለዚህ እንደ ሓመመ ሓደ ሰብ ተዳሪእካሲ እንደ ሓመመ ስዕልካ እንደሕርከይትካ ኣብቲ ናይ እግዚአብሔር ቃል ኣይተመርከስኩን ማለት እዩ ኣታ ቃል እግዚአብሔር ከምዚ እዩ ዝብል ስለዚህ በዚ ቃል እዚ ዶ ንጸልይ እወን ንጸልይ ሓይል ለወትና እግዚአብሔር ቃል ነቲ ቃል ሲ ክዛረበው ከለው ሐዋርያት በምንታይ ገብሮ ነበር በተአምር የጽንዖ ነበር ይሉና እግዚአብሔር በተአምር የጽንዖ ነበር ስለዚህ አምላክ ይመስገን ማዕልያ ዘይብሉ ሓይል ኣለኩም
እግዚአብሔር አምላክ ዘአምላክ ስንታይ እንዳገበረን እንዳበርተን ከኸይድ ይዝብልና እግዚአብሔር ቃልና ክብርና አምላክ ይኩን ስም እግዚአብሔር አምላክ ብሩክ ይኩን ስለዚህ ወንጌል ዮሐንስ ምዕራፍ 7 ዘሎ ከሪኤናሞ በወንድ አጠቃለልኩ ከኸይድ መልእክተይ ወንጌል ዮሐንስ ምዕራፍ 7 ቁጥር 37 ዘሎ ካብን ጀምሮ ባይብልን ተህተልና ጀምሮ በታ ዳሕረወይቲ ዓባይ መዓልቲ በዓል ኢየሱስ ደው ኢሉ ጨደረ በለወይን ዝጸምእ እንተሎ ናባይ ምጻእሞ ይስተ በአይ ዝኣምን እቲ ጽሑፍ ከም ዝበለ ካብ ከብዱ ሩባታት ማይ ህይወት ክውሕዝ እዩ እግዚአብሔር ይመስገን ጌናዚ ትንቢት ይዛረብ ዘሎ ዋላ ንሽዑ ይዛረብ ዘሎ በትንቢት ይዛረብ ነይሩ መንፈስ ቅዱስ ምስ መጸ ሽዑ ናባና እንታይ ኮይኑ ወሒዙ ኢየሱስ ግና ስለ ዘይከበረ መንፈስ ቅዱስ አይወረደን ነበረሞ እዚ ብዛዕባቶም ብኡ ዝኣመኑ ክቅበልዎ ዘለዎም መንፈስ እዩ እግዚአብሔር አምላክ ተመስገነ ይሁን ክቅበልዎ ዘለዎ መንፈስ እዩ ነዚ ኢና ድማ ኢየሱስ ክርስቶስ ኣብ ምድሪ ከመላለስ ከሎሲ አብሉይ ኪዳን ኮይኑ ይዝመላለስ ነይሩ ንብል ኢየሱስ ክርስቶስ ከመላለስ ከሎ አብሉይ ኪዳን ማዓስ ዳሎ ሓድሽ ኪዳን ኢየሱስ ክርስቶስ ንኃጢአትና መይቱ ንጽድቅና ምስተንሰ ኣብ አምላክ ምስተራእልና መንፈስ ቅዱስ ናባና ምስተወፀ ሽዑኡ ሓድሽ ኪዳን እዚ ትንቢት እዚ ተዛረቦም በአር እዚ አምላክ ቅድሚ ምስቃሉ ጎይታ ኢየሱስ ክርስቶስ አባና ወርድ ዘለዎ ማይ ህይወት አምላክ ይመስገን ተቀበልና ኢና ተዓዲልና ኢና ወሓዚ ሩባታት ማይ ህይወት ካብ ሱንዲና ንዛረቦ ሱንዲና ንዕልሎ ካልእታ ያለና ዲ ሩባታት ማይ ህይወት ካብ ከብድና ይፍልፍል አምላክ ተመስገነ ይሁን ስለዚህ በዛ አምላክ እዚ በዚ ዘሃበና ዕድል ብዙሓት ምሁራት አለው ነዚ ዘይራይዎ ብዙሓት ከዓግብሎም በአእምሮ ዝበጽሕዎ ዝስጉሞ ብዙሕም ተዕረፍት ግን ኣብ ቀረባኒ ሰላም ግን ኣብ ኢየሱስ ክርስቶስ ጥራሕ እዚ በአእምሮ ክትበጽሖ ይትኽእልኒኻ ብልቦና ክትበጽሖ ይትኽእልኒኻና ክብርና አምላክ ይኩን ስለዚህ ትዛረቦ ዝነበረ ንስዩ ኣብ ብሉይ ኪዳን ኮነ ኣብ ሓድሽ ኪዳን ኮነ እዚ ዘረባ እዚ ንዓይንና ዓኸሙን ዝተዋህበ ናይ እግዚአብሔር ቃል ናይ እግዚአብሔር ብርሃን ናይ እግዚአብሔር ህይወት መዝሙር 36 ከም ዝብል ናይ እግዚአብሔር ቃል ካብ ቁጥር 8 ከም ብቦይ ካብ ቁጥር 7 ወአምላክ ሳህለካ ክንደይ ክብር እዩ ደቂ ሰብ ከዓ ኣብ ትሕቲ ጽላልካ ኣክናፍካ ይጽግዑ ብሰብሒ ቤትካ ይጸግቡ ካብ ወሓዚ ባህታካውን ተስትዮም ናይ ህይወት ፈልፋሊ ኣባካ እሞ ብብርሃንካ ብርሃን ንርኢ ኣሎና እግዚአብሔር አምላክ ተመስገነ ይሁን ናይ ህይወት ፈልፋሊ ካባካ እሞ ስለዚህ ህይወት ኢና ንሕና ተቀቢልና ህይወት አምላክ እታ ኣብ አምላክ ዝነበረት ህይወት ኢሉ በወዱ ተገልጸት ንዓና እንታይ ኮይና ተዋሂባ እያ ስለዚህ መንፈስ ቅዱስ ኣብ ልብና ፈሲሲ ሮሜ 5:5 ዘሎ ማለት እዩ መንፈስ ቅዱስ ኣብ ልብና ፈሲሱ እታ ህይወት አምላክ ተካፊልና ያይና እዚ ከዓ ብሙኻን ዝረከብና እዩ ስለዚ ገበርና ደይኮነ ብሙኻን ዝረከብና እዩ አምላክ ይመስገን ንሱ መሪጥና ንሱ ሓሪና ኣነሲ ካብ ቦይን ካብ ደይን ክውለድ ኢለ ኣይመረጽኩን ንስኻትኩም ኢንከምኡ እግዚአብሔር ግን ፈቲው ንኤርምያስ ታይልዎ ገና ካብ ማፀን ከይወፃኻ ከለካ ኢሉ ነቢይን ካህን ክትኮነኒ ኣነ መደብኩ ካይልዎ ንኤርምያስ
ቅድሚ ምስራት ዓለም እግዚአብሔር ዝፈልጥና እዩ ስለዚ ንጽድቅና ዝኸውን ምድሓን ከም ዝህበና ከዓ ንሱ ይፈልጥ እዩ ስለዚ ንሱ ይመሪጥና ንሱ መሪጥና ንሕና ከዓ ፈቃድካ ይኹነልና ጎይታ ኢልና አሜን ኢልና ማለት እዩ እዚኣታ ህይወት አምላኽ እንታይ ኮይና ኢና ተካፊልና ኢና ብናይ ዘለዓለም ፍቅሪ ብናይ ዘለዓለም ምሕረት ካብ እግዚአብሔር ተካፈልቲ ኮይና ኢና ኣብዚ ምድሪ ከዓ ህይወት ክንገልጾ ዝግባአና ህይወት ይበዝሕ ኢልና ኣሎ ወዶ መታን ክበዝሓልኩም ኢልና አይናይ ህይወት ዘለዓለማዊ ህይወት ትንነብሮ ናብራ ንክርስቶስ ክንገልጸሉ ዝግባአና ህይወት ከዓ በአና ክግለጽ እግዚአብሔር ይደሊ ስለዚ ጽቡቕ ናብራ ወይ ድማ አምላክ እናስመርና ኩሉ እንዳተጣወርና በትዕግስቲ ወይ ትዕግስቲ ዘለዎም ወይ ከለ ሓፍትና ትዕግስቲ ዘለዋ እዚ ኩሉ ክፉ እንዳገበርኳሲ ከመይ ዓይነት ህይወት ያተቀበላ ከመይ ዓይነት ያትነብሮ ዘላ ከመይ ያኺልዋ እግዚአብሔር ነዚያ ህይወት ኩሉ ግዜ ሕጉስቲ እዚ ኢየሱስ ክርስቶስ ትገልጸላ ራይ ትገልጸላ ከይደም ዳ ቤት ፍርድ ከከስዋ ከለውሲ ምሕረት ትብላም ወይ ድማ ምሕረት ይብልታው እዚ ህይወት ክንነብሮ ከነስተማቆረ ዘለና ህይወት እዩ በንጻሩ ከዓ ተዳአ ተዋቃይ ተዳአ ተጻራ በኮንካ ዋ ንአምላክ ትገልጸላ ካይ ትገልጸው ኢየሱስ ትገልጸው ይካ ተዳአ ሰካራም ኮንካ ተዳአ ተዋቃዓ ኮንካ ተዳአ መንዝራ ኮንካ ወአነ ረሃሽን ይዝብለካ ህይወት ይሪኦ ኣሎ ዲዩ አይሪአኒ እዚ ከዓ እቲ ህይወት ይበዝሕ እዩ ዝብሎና እግዚአብሔር ቃል ህይወት ክበዝሓልኩም ዝብሎና እግዚአብሔር ቃል ኣብዚ ምድሪ ንነብሮ ላይፍ ስታይል ማለት ኣብዚ ምድሪ ንነብሮ ዓስቢ ምድሪ የውህበካዩ ኣብ ላዕልኻ ዓስቢ ኣለዎ ህይወት ግና በከሙ ተዓዲልና ኢና እግዚአብሔር አምላክ ተመስገነ ይሁን ስለዚ ነዚ ጓሳ ህይወቱ ዘሃበ ብዛዕባ ዝጓሳ እዚ ኢና ንዛረብ ዘለና በትናቱ ህይወት ክንመላለስ ከዓ ሓላፍነት ሂብና ንአና ንሱ አባና ኮይኑ ከዓይ ንሱ አባና ኮይኑ ክገብር ናይ እግዚአብሔር ህይወት ተካፈልና ኢና እግዚአብሔር ይመስገን ስለዚ ከምታ አነ ንክርስቶስ ዝመስለ ዘለኹ ኢላ ሐዋርያ ጳውሎስ ደፊሩ ንዓይ መሰሉ ኢሉ ስለታ ህይወት ትግለጽ ታ ህይወት ትዛረበ ታ ህይወት ትርያ ማለት ትርያ እግዚአብሔር ብኡ ይخبر እግዚአብሔር ካብኡ አይሕጎስን ነፍስ ጻድቅ ንድሕሪት እንተ ተመልሰት ነፍሰይ ብኡ ባሃይብሎን እግዚአብሔር ሓደ ውልድካ ሰከራም ኮይኑ ተዳረባሽ ኮይኑ ወላዲታ ይገብ ብኡ ባሃይብሎኒ ግን ውልዲ ስለዚ ንዑ ባህ እንዳበልና ፈቃድ አምላክ እንዳገበርና ክንከይድ ሐሳብ እግዚአብሔርን ምክረ አምላክን እዩ እና እግዚአብሔር ተመስገነ ይሁን ስም እግዚአብሔር አምላክ ተመስገነ ይሁን በዚ ቃል እዚ እንዳሰላሰልናዮ አውሽጥ ልብና እንዳዓቆርናዮ መሪሕነት ናይ መንፈስ ቅዱስ እና ሐሰብና ቃሉ አውሽጥ ልብና ክበርህ ምስ አምላክ ጥቡቅ አርክነትን ጥቡቅ ምሕዝነትን ክንገብር እግዚአብሔር ይደሊ ሃይር ይብል እግዚአብሔር መን ይኸም ቃለይ ዝኸደለይ መን ይኸም ቃለይ ዝነብረለይ እንዳበለ ይጽበየና እግዚአብሔር ንሕና ከለና በጎረባብትና ሕሙማት ከህልው አይፈቅድን እግዚአብሔር ንሕና ከለና ዝተባእሰ ሰብ ዝኮረየ ክህሉ አይግባእን ግደፍ ነው ንሕና ደቂ ሓደ ሰብኣይ ደቂ ሓደ አምላክ ደቂ ሓደ ዝኾናሲ እቶም ካብ ካልኦት ዘለው እኳ ብሰንኪ ጎይታ ኢየሱስ ክርስቶስ ምህላው ዕርቂ ከም ዝገበሩ ንፈልጥ ኢና ሄሮዶስን ጲላጦስን ዘራኸቦም አይነበረን እናቶም ግዛእቲ ነይሮም ነገር ግን ብሰንኪ ኢየሱስ ክርስቶስ ክራኸቡ ኢሎም ስም እግዚአብሔር አምላክና ዝተመስገነ ይሁን ንሕና ከዓ ብሰንኪ ምስ ኢየሱስ ክርስቶስ ምህላውና ብሰንኪ ጎይታ ኢየሱስ ክርስቶስ ምሳና ምህላው አውሽጥ ልብና ፍቅረ አምላክ ክፈስስ አምላክ ይመስገን ሕያውነት አምላክ ክግለጽ ይገባዩ እግዚአብሔር አቦ ወደ ኢየሱስ ክርስቶስ እንመስገን